ኮሚተ ስፖርት ንኡስ ዞባ ፓራዲዞ ዝሓለፈ ቀዳም 19 ሕዳር ብዛዕባ ዝሓለፈ 10 ዓመታት ዝምልከት ገምጋም ኣካይዳ። ኮሚተ ስፖርት ንኡስ ዞባ ፓራዲዞ ዝሓለፈ ቀዳም 19 ሕዳር 2022 ኣመሓዳሪት እቲ ንኡስ ዞባ ወይዘሮ ስቶም ሰይድ ዑመር፣ ሓላፊ ጨንፈር ስፖርት ዞባ ማእከል ኣቶ ክፍለ ኣብርሃ፣ ገዳይም ስፖርተኛታትን ናይ ክብሪ ዕዱማትን ኣጋይሽን ኣብ ዝተረኽብሉ ኣብ ውሽጢ 10 ዓመት ብግራስሩት ንዘፍረየቶም ተጻወትቲ ኣወንታውን ኣሉታውን ስርሖም ገምጊሞም። ንኡስ ዞባ ፓራዲዞ ዋላ እኳ ከም ካልኦት ምምሕዳራት ኣብ ኣትለቲክስ ዝጥቀሱ ስፖርተኛታት እንተዘየፍረየት፣ ንዘለዋ ጸጋ ሜዳ ካምፖ ቺቸሮን ቤት ትምህርቲ ካልኣይ ደረጃ ሓፈሻውን ኣብ ረብሓ ብምውዓል ኣብ ውሽጢ እዛ 10 ዓመት ዘፍረየቶም ተጻወትቲ ከም ብጀካቶም ኣብ ትሕቲኣ ሓቒፋቶም ዘላ ተጻወትቲ ማለት ናሆም ታደሰ ነህያ ኣባል ሃገራዊት ጋንታን ተጻዋታይ ጋንታ ደንደንን፣ ተመስገን ተስፋይ ጋንታ ኣዱሊስ፣ ፋኒኤል ንጉሰ፣ እሰይ ተስፋዝጊ፣ ዳዊት ረዘነ፣ ቄሳር ምስ ጋንታ ቀይሕ ባሕሪ፣ መድሃኔ ረዳእ፣ ዮሴፍ ጸጋይ፣ ሲራክ መብራህቱ፣ ዳንኤል ስምኦን ምስ ጋንታ ደንደን፣ ፍናን ተስፋይ፣ ሜሮን ብእምነት፣ ኣሽሊ፣ ፍናን ገብረእግዚኣብሄር ፍለቸር ምስ ጋንታ ኣስመራ ቢራ ዝርከቡ ዘለዉ ተጻወትቲ ብግራስሩት ንኡስ ዞባ ፓራዲዞ ተመልሚሎም ዝዓበዩ እዮም። ኣነ ብክለብ ፓራዲዞ ተሰልጢነ ካብ ግራስሩት ዝዓበኹ ተጻዋታይ ማለት እዩ። ካብ ክለብ ፓራዲዞ ናብ ኣዱሊስ ተሰጋጊረ፣ ካብ ክለብ ኣዱሊስ ድማ ናብ ቀይሕ ባሕሪ፣ ካብ ቀይሕ ባሕሪ ድማ ኣብ ሰዓት እዚ ኣባል ክለብ ናይ ደንደን ኣለኹ። ምስ ክለብ ፓራዲዞ ኮይነ ተሰልጢነ ዝዓበኹ ብዙሓት ናይ መገሻታት ናይ ሃገራዊት ጋንታ ገይሸ፣ ከምኡ እውን ኣብ ብዙሕ ነገራት ንክለብ ፓራዲዞ ወኪለ ተሳቲፈ ማለት እዩ። ኣብ ናይ ፓራዲዞ ዳርጋ ብንውሕ ዝበለ ካብ ግዜ ህፃንነትና ኢና ጀሚርና ማለት እዩ። ኣብ ናይ ፓራዲዞ ሕጂ ካብ ኣሰልጠንቲ ኣብ ናይ ግራስሩት ንውሕ ዝበለ ስልጠና ብናይ ክለ ሓሳብን ብግብርን ብዙሕ ሰልጢና ዓቢና። ኣብ ናይ ታለንት ክንከውን ድማ ብዙሕ ንሕና ተሓጊዝና ኣብ ናይ ፓራዲዞ ስልጠና ማለት እዩ። እዚ ምትብባዕ ዝተገይሩ ዘሎ ኩሉ ግዜ ቀፃሊ ክኸውን ክኽእል ኣለዎ። ምኽንያቱ ናይ ፓራዲዞ ነዘን ዓበይቲ ጋንታታት ትምግብ እያ። ንሳ እውን ብዙሕ ንሃገራዊት ጋንታ ተፍሪ ትምግብ እያ። ሕጂ እቶም ንኣሽቱ ዘለዉ ተፃወትቲ ናይ ፓራዲዞ ነዞም ተገይሩሎም ዘለዉ ንዕኦም ሪኦም ስለ ዝዓብዩ ነቲ ዝዓበየ ነገር መታን ክበፅሑ ካብ ምምሕዳራት ሒዝካ ማለት እዩ ኩሉ ነገር ደገፍ ካብ ናውቲ ናይ ስፖርት ብገንዘባውን ብንዋታውን ኩሉ ግዜ ሓገዝ ክግበረሎም ክኽእል ኣለዎ። እቲ መፍረ ናይታ ፓራዲዞ ክዓቢ ክኽእል እንድሕር ኮይኑ ማለት እዩ። እዚ ዘሎ ጎስጓሲ ክዓቢ መሊሱስ ክቕፅል ክኽእል ኣለዎ። ኣቢልካ ኣቢልካ ኩለን ምምሕዳራት ንሓንቲ ንሃገር ንኤርትራ ንምፍራይ እንዲቲ ዕላማ ኩለን ሕጂ ተን ምምሕዳራት ንዘለዉ ነቶም ናቶም ተፃወትቲ ንዐን ኣብ ነፍሲ ወከፍ ዓመታዊ በቲ ዝተኻየደ ካላንደር ሪኦም ዓመታዊ መተባብዒ ክገብሩሎም ክኽእሉ ኣለዎም። በቲ ዝተኻየደ ውድድር ከምዚ ሽልማት እንዳገበሩ ነቶም ዘለዉ ወለዶ ድማ ዓቢ ሞራላዊ ዝኾነ ሓገዛት እንዳገበሩ ቀንዲ ቀንዲ ከዓ በቃ ብናውቲ ናይ ስፖርት ሲ ዝኾነ ተፃዋታይስ ናውቲ ናይ ስፖርት ክስእን ክኽእል የብሉን ማለት እዩ። ኣብ ውልቂ ተፃወቲ ክምርኮስ የብሉን እቲ ዝግበር ሓገዛት ማለት እዩ። ብሓፈሻ ተኣኪቡስ ነቶም ዘለዉ ናይ ምምሕዳራት ኣብ ኩለን ዘለዉ ንኡስ ዞባታት ነታ ጋንታ ዓቢ ሓገዝ ክግበር ክኽእል ኣለዎ። ብውልቂ ዘይኮነ ንተፃወቲ ብውልቂ ዘይኮነ ክወሃብ ዘለዎ ሲ ብጋንታ ነታ ምምሕዳር ዓበይቲ ሓገዛት ክግበር ክኽእል ኣለዎ። ዝያዳ እቲ ሰብ እሱ ሞቲቬት ክገብር ምጀመረ ወላ እቲ ህዝቢ ዝሪኦ እውን ብዙሕ ነገር ስለ ዝኾነ እቶም ሰብ ፀጋ ዝበሃሉ ዘለውስ ዓቢ ዓቢ ዝኾነ ሓገዝ ክገብሩ ክኽእሉ ኣለዎም። ኣብ ምምሕዳር ከባቢ ፓራዲዞ ተወሊደ ዓብየ፣ ስቲል እውን ኣብኡ ኣለኹ ስጋብ ሕጂ ማለት እዩ። ናይ ኩዕሶ ድሕረ ባይታይ ድማ ካብ ወዲ 7 ገለ ከባቢ ዓመት ኣቢሉ ኣብ ግራስሩት መልሚለ ዓብየ ማለት እዩ። ዓብዪ ደገፍ እዩ ገይርልና እዚ ምምሕዳር እዚ። ሓደ ካብኡስ ኣብዚ ደረጃ እዚ ንክበፅሕ ዝሓገዘንስ እዚ ምምሕዳር እዩ። በዚ ኣጋጣሚ እዚ ከመስግኖም እየ ዝደሊ። ምኽንያቱ ኣብዚ ደረጃ እዚ ንክበፅሕ በዘለዎም ዓቕሚ ተሓባቢሮም ኣብፂሖምኒ እዮም ኣብዚ ደረጃ እዚ ንክበፅሕ። ኩሉ ሓደ ብሓደ እዚኣ እዚኣ እንዳበሉ ኣብፂሖምና። ስጋብ እዛ ሰዓት እዚኣ ከዓ ኩሉ ዝከኣሎምስ ገይሮምለይ እዮም። በቃ እንታይ እሞ መግለጺ የብለይን ካልእ። ኣመሓዳሪት ንኡስ ዞባ ፓራዲዞ ወይዘሮ ስቶም ሰይድ ዑመር ኣብቲ ዕለት ንነበርቲ ንኡስ ዞባ ፓራዲዞ ስለቲ ኣብ ስፖርት ዝገበሩ ወፍሪ ድሕሪ ምምስጋን፣ ከምዚ ዓይነት መደብ ንዝሰርዑ ኣባላት ኮሚተ ስፖርት ፓራዲዞን ኣሰልጠንትን ስፖርተኛታትን ናይ እንቋዕ ሓጎሰኩም ቃል ብምስማዕ፣ ንኣስታት 10 ዓመት ብተወፋይነት ኣብ ስራሕ ንዝጸንሑ ኣባላት ኮሚተ ደጊማ ኣብቲ መዓልቲ ኣመስጊና። ኩሉ ግዜ እንታይ ኣሎ፣ ሰብ ሞስኡ ንኽትገልጸሉ ዝበለጸ እዩ። ብምንታይ ክፍለጥ ተመና? ንሕና ምናልባሽ ከም ንኡስ ዞባ ኮሚተ ትኹን ደቅና ኹን እዞም ተጻወትቲ ማለት እዩ ንራኸብ ኢና ቀጻሊ። ክንራኸብ ከለና፣ እዚ ንገብሮ ዘለና ኣብዚ ዘይኮነ ዝገብሮ ዝግብኦም እንታይ እዮም፣ ዓብነቶም ብኸመይ ገይሮም ይኸዱ፣ ከም መንእሰያት እንታይ ክገብሩ ኣለዎም፣ እዚ ንገብሮ ንሕና ኣብ ነንሕድሕድና። ፍሉጥ ግን ኣይኮነን። ኣብታ ንኡስ ዞባ ውሽጢ ዝተርፍ ማለት እዩ። ኣብዚ ግን ሕጂ ጌርናያ ዘለና ንዚኣ ከም ኣብነት፣ ዝሓለፈ ግዜ ኣብ 2021 ወርሒ 11 ከባቢ ምርጫ ተኻይዱ ነይሩ። ብወገንና ኮሚተ ነይሮምና። ቅድሚ ኣነ ብዚኣ ምምሕዳር ንኡስ ዞባ ፓራዲዞ ምምጻኤ ዝቕጽሉ ዝነበሩ እዮም። ከባቢ 7 8 ዓመት ዝገበሩ እዮም። እዞም ኮሚተ ክሪኦም ከለኹ፣ ሓደ ሰብ እኳ፣ ጉየ ትብሎ እንካ ኣበል፣ ጉየ ትብሎ፣ ብተለፎን ገይሩ እንካ ሞባይል ክትብሎ ትኽእል። እዚኦም ግን ዝኾነ ደሞዝ የብሎም፣ ኣበል የብሎም፣ ብተበግሶን ብድልየትን፣ እዚ ስፖርትስ ክምዕብል ኣለዎ። ኩሉ ግዜ ከዓ ስፖርት ክምዕብል ኣለዎ ኣብ ንኡስ ዞባ ፓራዲዞ ኣይኮኑን ዝብሉ ከማ። ምክንያቱ ኩሉ ግዜ እንታይ ክንኸውን ኣለና? ኣረኣእያና ጸቢብ ክኸውን የብሉን። ጸቢብ ክኸውን የብሉን ክብል ከለኹ ኣብ ንኡስ ዞባ ጥራሕ ተሓጺሩ ንኽኸይድ ኣለዎኻ ተጻወትቲ። ግራስሩት ትጅምር፣ ይዓብዩ። ኣብ ዕብየት ኣብ ቀዳማይ ዲቪዥን ድዩ ካልኣይ ዲቪዥን ድዩ ሳልሳይ ይኸዱ ማለት እዩ። ካልኣይ ዲቪዥንን ቀዳማይ ዲቪዥንን። ካልእ ከዓ ጋንታታት ኣለዋና፣ ዓበይቲ ጋንታታት። ኣብዚኦም እውን ክዋስኡ ኣለዎም። ሕጂ ፓራዲዞ ኣይኮነትን ንኡስ ዞባ ሸዓኣ። ኣበይ ተቐይሮም ኣለዉ? ኣብ ዓበይቲ ጋንታታት ከምዚ ብዓለም ንሪኦ ማለት እዩ። ጸወታታት ኣብኡ ይጻወቱ ኣለዉ። ካበይ ፈርዮም ኢልካ ክትዛረብ ከለኻ ካብ ንኡስ ዞባ ክትብል ኢኻ። ካበይ ከ? ካብ ግራስሩት። ግን እንታይ ኮይኖም ኣለዉ እዚኦም? ንሃገር ወኪሎም ከምዛ ሕጂ ንሪኣ ዝነበርና ሓንቲ ጓል ኣንስተይቲ ይኹን ሰለስተ ደቂ ተባዕትዮ ኣለዉ፣ ድዮም ኣርባዕተ ደቂ ተባዕትዮ ንሃገር ንንኡስ ዞባ ወኪሎም ንከረን ዞባ ዓንሰባ ድዩ ኣብ ዞባ ብሃገር ደረጃ ማለት ብኤርትራ ደረጃ ክሪኦ ከለኻ ይጻወቱ ነይሮም። ሕጂ እንታይ እዩ እቲ ርድኢትና ከይጸበበ ኣነ ንኡስ ዞባይ ጥራሕ እንድሕር ዝሓስብ ኮይነ ጽቡቕ ኣይኮነን። ኣነ ኣፍሪና ኢና ንብል ንሕና ሕጂ ምስቶም ኮሚቴ ኢና። ኣፍሪና ንመን? ንሃገር። ሃገር ክትስመ፣ ደቃ ከዓ መንእሰያት ኮይኖም ንዓኣ ከስምይዋ። መንእሰይ እምበር ንሕና እኳ ሎሚስ መን እዩ እሞ ዝጎይ? ግን ኣብዚ እንታይ ኢኻ ተመስግን? ኣሰልጠንትን ኮሚተን። እዚኦም እንድሕር ሓጊዞምካ ተዓዊትካ። እዚኦም ተቐቲሎምካ ተቐቲልካ የለኻን። ምኽንያቱ ትህቦም ፋንድ የብልካን፣ ትህቦም ካሊእ ዓስቢ ማለት እዩ የለን። እዚኦም ግን ባዕሎም ብድልየቶም ንጎዩ። እዚ ኩሉ ሕጂ ባዕሎም እዮም ኣዳልዮም። እንዳ ኮካ ከዱ፣ እንዳ ቢራ ከዱ፣ እንዳ ገለ ከዱ፣ እንዳ መግቢ ከዱ ንግበር። ጽቡቕ። ሰብ እኮ ሓበሬታ ዝበካ ከዓ ሰናይ ግብሪ እናበልካ ከዓ ተተባብዖ እቲ ዝበለጸ እዩ። እዞም ደቅና ከዓ ሕጂ እንታይ እቲ ዕላማና ግን ናይዚኣ እቶም ቆልዑት ኣለዉ ዝፈረዩ ካብ ግራስሩት ናብ ካልኣይ ዲቪዥን ቀዳማይ ዲቪዥን ኣሰልጠንቶም ኣለዉ። ዝነበረት ኮሚተ ምርጫ ተኻይዳ ከምታ ዝብለካ ዘለኹ ተቐይራ ካልኣይቲ ኮሚተ መሪጽና። እዚ ተመክሮ ካሊእ ማሊእ ኣብ ቦታና ጌርናዮ ኢና፣ ወዲእና ኢና ተመክሮ። ግን ኣብዚኣ ሕጂ እንታይ እታ መርኣያ ምስቶም ደቆም ይላለዩ፣ ምስ ኣሰልጠንቲ ይላለዩ። ዝነበረት ኮሚተ ትምስገን። ምስጋና እውን ሓደ ዓቢ ጸጋ እዩ። ድሕሪኡ ከዓ እታ ካልኣይቲ ኮሚተ ከዓ ኣሰራ ተኸቲላ ብኣ ደረጃ ትኸይድ። ሳልሳይ ብዓቕምኻ፣ ብዓቕምኻ ካብታ ንኡስ ዞባ እንተኾይኖም እቶም ቆልዑት፣ እታ ሓንቲ ሕጂ ጓል ዓዲ ሰጉዶ እያ። ከምታ ዝገልጻ ዝነበረ ሳንዲያጎ፣ መካነ ገነት፣ እዛ ፓራዲዞ ውሽጢ ዓዲ ሰጉዶ ዓዲ ኣበይቶ እዮም ዘለዉ። ኣብኡ እያ ቦታኣ፣ ካብኡ እያ ተፈጢራ ማለት እዩ። ካብኡ መጺኣ ጓል ዓዲ ሰጉዶ እያ። ሕጂ እዚኣ ናይ መን እያ? ናይ ንኡስ ዞባ ፓራዲዞ እያ። ቁሩብ መተባብዒ ብዓቕምኻ እምበር፣ እዚ እኮ ዋላ ሓንቲ ትርጉም ኣለዎ ኮይኑ ይስምዓኒ። ግን ብዓቕሙ ሰብ ዋላ 5 ሳንቲም ይሃቦ ንሓደ ሰብ። መን ሽሙ እዚ ምሸለካ መንሽሙ ገብር ሰብ ይተባባዕ። ንኡስ ዞባይ ጠሚቱኒ፣ ንኡስ ዞባይ ገለ መርኣያ ሂቡኒ ኢሎም እዞም ቆልዑት። ኩሉ ግዜ መንእሰይ ከዓ እንታይ ይደሊ? ምትብባዕን ኣጆኻ ምባልን እምበር ገንዘብካ ይደሊ፣ ፋንድኻ ይደሊ፣ ኣይድልየካን፣ ኣይድልዮን። ስለዚ እዞም ቆልዑት ኣነ ኣብ መወዳእታ ዝብለን ኣብዚ፣ እዞም ቆልዑት ክነተባብዖም እንድሕሪ ኾና ሞራል ብኡ ነተባብዓዮም፣ ኣጆኹም ንበሎም። ዝገበርዎ ከዓ ከም ሰናይ ግብሪ ወሲድና እውን ክንሕብረሎምን ክንፈልጦን ክፍለጠልና ከዓ ኣለዎ። ስለዚ ኣነ ናተይ ገምጋም ነዚኣ መዓልቲ እዚኣ መግበሪና እዚ ስለ ካብኡ ተበጊስና ማለት እዩ። ድሓር ከዓ እቲ ግራስሩት ከመይ ነይሩ፣ ካበይ ተበጊሱ ናበይ በፂሑ፣ ኣበይ ኣበይ ከለዉ ተፃወትቲ ኣበይ ቦታ መሻርክቲ ከ ኣለዎም። መሻርክቲ ክብል ከለኹ ዝኾነ ከምቲ ዝገልፅዎ ዝነብሩ ማልያ ድዩ ዋላ ሳእኒ ሓንቲ ሃበካ ፀገም ኣይኮነን እኮ። ግድን ዓብዪ ነገር ዘይገበረለይ ኣይትብልኒ። ግን እንታይ እያ እዚኣ ንርእሱ እንታይ ይገብረሉ? ኢዱ ሕውስ ኣሎ፣ ኣጆኹም ከኣ እብል ኣሎ። ተረዲኹምኒ? ሕጂ ናይ ኩላ ጋንታ ማልያ እንድሕር ሂቡካ፣ እታ ጋንታ ባዕላ ከማን ትሕጎስ እያ፣ እታ ትፃወት ዘላ ጋንታ። ይዝክሩና ኣለዉ፣ ፈልጡና እዮም ክብሉ ስለ ዝኽእሉ፣ እዚኣስ ብኸምኣ መሰረት እያ ማለት እዩ። ንልዕሊ 7 ዓመታት ንምምሕዳር ንኡስ ዞባ ፓራዲዞ ኣብ ስፖርት ዓበይቲ ዓወታት ክትጎናጸፍ ዝለዓለ ኣበርክቶ ዝገበሩ ናይ ቅድም ኣባላታ ምስ ዕዱማት ኣጋይሽ ድሕሪ ምልላዮም ንሓዳስ ፈጻሚት ኮሚተ መዝነቶም ከረክቡ እንከለዉ፣ ብሓባር ድማ ምስ ኣመሓዳሪት ወይዘሮ ስቶም ዑመር ናይ ስእሊ መደብ ወሲዶም። ስመይ መምህር ሰሎሙን ተምኖ ይበሃል። ኣብዚ ንኡስ ዞባ ከም ኣቦ ወንበር ናይታ ክለብ ንኣስታት 8 ዓመታት ክንሰርሕ፣ ምስ ብጾተይ ኮይነ ክሰርሕ፣ ዝተፈላለየ ንጥፈታት ከዓ ከነሰላስል ጸኒሕና ኢና። ኣብዚ ከምዚ ናይ ሎም መዓልቲ ዝወዓልናዮ ብዝተፈላለየ መዳያት ክግለጽ ከም ዝወዓለ፣ ናይ ውሽጢ 10 ዓመታት ዝተሰላሰሉ ካብ ህፃንነቶም ካብ ደቂ 7 ዓመት ክሳብ 17 ዓመት መድረኽ ብመድረኽ ነጥቢ ብነጥቢ ብክልቲኡ ፆታ ኣብ ኩዕሶ እግሪ ኮይኑ ዝያዳ እቲ ሓይልና ወላ እኳ ኣብቲ ብዙሕ መዳያት ሒዝናዮ ዝነበርና ናይ ዝተፈላለየ ስፖርት ከነካይድ እኳ እንተ ሒዝናዮ መደብ እንተነበረና ብዝያዳ ግን ፎካስ ጌርና ኣብቲ ኩዕሶ እግሪ ኢና ክንሰርሕ ፀኒሕና ነርና። ወላ ናይ ቮሊቦል ነይረና ናይ ጋንታ ናይ ኩዕሶ እግሪ ብናይ ዞባ ማእከል ተዳልዩ ዝተፈላለየ በብዕድመ ዝካየድ ዝነበረ ኣብዚ ብዙሕ ዝጥቀስ ዘተባብዕ ዓወት እዩ ፈፂምና። እዚ ክንገብረሉ ዝኸኣልና መንገዲ ከዓ ኩሉ መጀመርታ ህዝቢ ንኡስ ዞባ ፓራዲዞ፣ ምምሕዳር መከናገነት ዓዲ ሰጉዶ ፓራዲዞ ነዚ ኣብ ጎንና ተሰሊፉ ከምኡ ዝሰረቱ ስፖርት ሒዝና ተበጊስና ኢና ነዚ ከምዚ ዓይነት ዓወት ክንጓናፀፎ ዝግብኣና። ነዚ ዝተጓናፀፍናዮ ዓወት ህዝብና ሒዝና ኢና። ህዝብና ክብል ከለኹ ኩሉ ማለት እቲ ህዝቢ ካብቲ ዝለዓለ ክሳብ ዝተሓተ ነዚ ሒዝና ኢና ክንጓናፀፍ ክኢልና ማለት እዩ። ካልእ ብተወሳኺ ኣብዚ መሳርዕ እዚ ክጥቀስ ዝግብኦ ብምልኦም ኣሰልጠንቲ ናይ ግራስሩት ኣለውና። ሓንቲ ጓል ኣንስተይቲ ትርከቦም ሰለስተ ኣሰልጠንቲ ነይሮምና እዮም። ከምኡ እውን ናይ ዓባይ ጋንታ እውን ኣሰልጣንን ምግል ኣሰልጣንን ዘይሕለል ዘበርከትዎ ተራ ኣዝዩ ዓብዪ ነይሩ። ስለዚ ከምዚ እዩ ነይሩ እቲ ሕመረቱ ማለት እዩ። ኣብዚ ውሽጢ 10 ዓመት ንሕና እቲ ኣክሽን ፕላን ኣውፂና ዝተለምናዮ ትልሚ ብዘይቀልዓለም ኣተሓሒዝናዮም ኢና ክንብል ንኽእል። ገና ንሕና ከምቲ ካልእ ሩቲን ነገር ዝኾነ ወላ እኮ ከምቲ ዝግብኣና ንጎኒ ኣለና፣ ግን ብዝኾነ ምትሕብባር ግን ኣብ ጎኖም ኢና ዘለና። ምርኽኻብ ተባሂሉ እዩ። እቶም ነባራት ኮሚቴ ዝፋነውሉ፣ ሓደሽቲ ኮሚቴ ዝትክእሉ ተባሂሉ እዩ ተገይሩ። ግን ኣብ ስፖርት ምትኽኻእ ዝበሃል ነገር የለን። ኣብ ስፖርት ምቕፃል ጥራሕ እዩ። ወላ ሕጂ እሶም ተተኪኦም እንተበልናዮም ወይ ተፋንዮም እንተበልና፣ እቲ ስፖርት ነዊሕ ዓመት፣ ን7 ዓመት ኣብ ኮሚቴ ዝነበሩ ስለ ዝኾኑ፣ ኣብ ደም ስሮም ኣትዩ እዩ። ንሕና ከዓ መዝገብ እዮም ንውከሰሎም። እቲ ተመክሮም ንጥቀመሉ ደኣ እምበር ንሕና ሓድሽ ተኣምር ንሰርሓሉ ኢልና ኣይንሓስብን ኢና። ልክዕ ከምዚ ሪለይ ወይ ምቅብባል ተቐባቢልና ኢና ንብል እምበር፣ እቲ ናቶም ሞያ ጽባሕ ንግሆ እውን እቶም ቆልዑ በይ ኣብጺሕኩሞም ኢሎም ክሓቱና ክመጹ እዮም። እንታይ ትገብሩ ኣለኹም ክብሉና እዮም። ኣብ ድኽመታትና ክእርሙና እዮም። ንሕና ከዓ ዘድልየና ግዜ ከዓ ክንውከሶም ኢና። ኣነ መዝገብ እዮም ዝብሎም እዚኦም። መዝገብ ናይ መወከሲና እምበር፣ ተተኪኦም ኣለዉ ወይ ተኣልዮም ኣለዉ ኢለ ኣይዛረብን እየ። ስለዚ ኣብ ስራሕ ምሳና ኣለዉ። ስፖርት ከምኡ ስለ ዝኾነ። ጽባሕ ንግሆ ኣይትምጹ ኢልካ ተኣልዮም ነገር ኣይኮነን። እቲ ወልፊ ባዕሉ ከምጾም እዩ፣ ኣብ ደም ስሮም ኣትዩ እዩ። ከም ኩሉ ስፖርታዊ ክመጹ እዮም፣ ክውከሱና እዮም፣ ንሕና ከዓ መወከሲና እዮም እየ ዝብል እምበር ተኣልዮም ኢለ ኣይኮነን ዝሓስብ። ግን ኣጋጣምታት ከምኡ ስለ ዘሎ፣ ምትኽኻእ ወይ ከዓ ንሓደ ሰብ እንዳዕረፍካ እቲ ሓላፍነት ክትቅበሎ ስለ ዘለካ ጥራሕ ኢና እምበር ኣበርክቶኦም ቀሊል ኣይኮነን። እዞም ሰባት እዚኦም ቀሊል ኣበርክቶ ኣይኮኑን ገይሮም። ኣብነት ብዙሓት ተፃወትቲ ካብ ፓራዲዞ ሓሊፎም ካብቲ ዓባይ ኣብቲ ዓባይ ጋንታ ዘላ ሓሊፎም ወይ ካብ ግራስሩት ሓሊፎም ኣብ ሃገራዊት ጋንታ ዝተፀንበሩ ብዙሓት ኣለዉ። ኣብ ከም በዓል መረብ ሰቲት ዝኣመሰለ ኣካዳሚ ኣብኡ ተጠርኒፎም ተመሊሶም ንዓና ዘገልግልሉ ባይታታት እውን ፈጢርና ኣለና፣ መሻርክትና ስለ ዝኾኑ ማለት እዩ። ብመረብ ሰቲት ኣቢሎም እውን ብዙሓት ኣብ ብሉፃት ተፃወትቲ ኣብ ኩለን ጋንታታት ዝፃወቱ ስለ ዘለዉ፣ ከም መሻርክቲ ንዖም እንዳመስገና ምስኦም እውን ፅቡቕ ዝምድና ገይሮም ስለ ዝፀንሑ ንዓና እውን ሓደ መሰረት ኣንቢሮምልና ኣለዉ። ስለዚ ኣብ ዝኾነት ዓባይ ጋንታ እንተሪኢኻ ብፓራዲዞ ዘይሓለፈ የለን። ኣብ ቀይሕ ባሕሪ ኺድ ከምቲ ክጥቀስ ዝወዓለ፣ ኣብ ቢራ ኺድ፣ ኣብ ኣዱሊስ ኪድ፣ እዛ ጋንታ እዚኣ ኣፍሪያ እያ። እዚ ዞባ እዚ ኸዓ ዓሚቕ ሃብቲ ኣለዎ። ዓሚቕ ሃብቲ ኣለዎ። ከምቲ ዝረኣናዮም ኣብ ዞባ ብረሾ ክትሪኦ ከለኻ ብደረጃ ሃገር ሓደ እዩ ክብፅሓና ዝግብኦ። ንሕና ግን ሓሙሽተ ሽዱሽተ ነካፍል ነይርና። ኣብ ዞባ ከምኡ ተሳቲፍና፣ ኣብ ኣንደር 15 ከምኡ ተሳቲፍና፣ ረሃፅናቶም ማለት እዩ፣ ፃዕርናቶም። ስለዚ ዓቢ ስራሕ እዮም ሰሪሖም። ንሕና ኸዓ ነቲ ናቶም፣ እንተኾነ ንዕኡ ካብኡ ቁሩብ ውስኽ ኣቢልና ክንቅፅል፣ እንተሓመቕና ኸዓ ነቲ ናቶም ክንቅፅሎ ኢልና ክንሓስብ ኢና። ስለዚ ኣነ ፅቡቕ ናይ ስራሕ ግዜ ክኾነለይ በይነይ ዘይኮነ ምስቶም ብፆተይ ቆሪፅና ተላዒልና ኣለና ንብል። ስፖርት ስለ ዝኾነ ኸዓ ፅቡቕ እዩ። ንስፖርት ዝተኸፈለ ይከፈል፣ ንቆልዑ ንደቅና ስለ ዝኾነ። ኣስታት 9,000 ስድራ ቤታት ዝርከብዋ እዛ ንኡስ ዞባ፣ 50 ደቂ ኣንስትዮ ዝርከብኦም 250 ሰልጠንቲ፣ ካብ 7 ክሳብ 17 ክሊ ዕድመ ንዝርከቡ ህጻናት ግራስሩት ዘድልዮም ግብራውን ክልሰ ሓሳባውን ትምህርቲ ኣብ ግዜ ዕረፍቶም ማለት ቀዳምን ሰንበትን ምሃብ ትርከብ። እዛ ንኡስ ዞባ ምስ ሰለስተ ምምሕዳራት ተሰማሚዓ ናይ ልምምድ ግዜኣ ኣብ ካምፖ ቺቸር እያ ተካይዶ። ግራስሩት ምምሕዳር ንኡስ ዞባ ፓራዲዞ ካብተን ንሃገራዊት ጋንታ ይኹን ንጋንታታት መፍረ ኮይና ደላ ወይ ቀላቢት ኮይና ደላ ንኡስ ዞባ ክንብላ ንኽእል ማለት እዩ። ኣብ ውሽጢ እዚ 10 ዓመታት ብዙሓት ተፃወቶት ናብ ቀዳማይ ዲቪዥን ዋላ ናብ ሃገራዊት ጋንታ ደምረፀት ዳርጋ ተወዳዳሪ ደይብላ ንኡስ ዞባ እውን ክንብላ ንኽእል ማለት እዩ። ከምዚ ኣብ ፀብፃብ ዝሰማዕኩሞ ኣብ ኣንደር 15 ኣርባዕተ ተፃወቶት ነይሮም፣ ንኣርባዕተ እቲ ብሉፅ ተፃዋታይ ናይ ሰካፋ እውን ኣብ ትሕቴና ነበረ። ካብ ወዲ 6 ዓመት ተመስገን፣ ካብ ወዲ 6 ዓመት ስጋብ መረብ ሰቲት፣ መሰልጠኒ ማእከል መረብ ሰቲት ዝኸይድ ኣብ ትሕቴና እዩ ነይሩ። ብሉፅ ተፃዋታይ ናይ ሴካፋ ካብ ወሲዱ ንሃገርና ንዞባናን ኣኹሪዕና ማለት እዩ። ናይ ተመስገን ካልኦት በዓል ናሆም ታደሰ ኣብ ነፍሲ ወከፍ ናይ ሃገራዊት ጋንታ ኣብ ትሕቲ 20 ዓመት፣ ኣብ ሃገራዊት ጋንታ ኣንደር 23 ኣብ ኣዲስ ኣበባ ዝተኻየደ ኣብ ነፍሲ ወከፍ ሃገራዊት ጋንታ ካብቶም ተጠመትን ምሩፃትን ኣብ ነፍሲ ወከፍ ሃገራዊት ጋንታ ድሲ ደየውክር ተፃዋታይ ክንብሎ ንኽእል ንበዓል ናሆም ታደሰ፣ መድሃኔ ረደ፣ ዮሴፍ ታደሰ፣ ፍናን ተስፋይ እዚኦም ኣብ ሃገራዊ ጋንታ ኣበርክቶ ዘለዎም ማለት እዩ። ኣብ ዓበይቲ ጋንታታት እንድሕር ኬድካ ፓራዲዞ ደዓበየ ተፃዋታይ ኣብ ነፍሲ ወከፍተን ሸሞንተ ብጀካተን ናይ ምምሕዳራት ገዲፍካ ኣብተን ሸውዓተ ዳርጋ የለን ክትብል ትኽእል ኢኻ ማለት እዩ። ኣብ ፓራዲዞ፣ ካብ ፓራዲዞ ደይሓለፈ ማለት እዩ። ብዘይካዚ ብንኡስ ዞባ ፓራዲዞ ፈርዮም ንዞባ ማእከል ወኪሎም ኣብ ሃገራዊ ውድድር ትሕቲ 17 ዓመት ብምስታፍ ብቕዓቶም ብምምስካር ብሉጻት ተጻወቲ ኮይኖም ንዝተሸለሙ ተጻወቲ ነህምያ ሰይፈ፣ ዲል ተኽለገርግሽ፣ እሰይ ኪዳነን ከም መተባብዒ ነፍሲ ወከፎም 1,000 ናቕፋ ክሽለሙ እንከለዉ፣ ኤሪትሮስ ኣብርሃለይ ብሉጽ ሓላው ውልዳት ኮይኑ ክስመ እንከሎ፣ ብዘይካዚ ኣብ ከተማ ከረን ዝተሰላሰለ ብሃገራዊ ፈደሬሽን ኩዕሶ እግሪ ኤርትራ ኣብ ዝተዳለወ ግጥማት ኩዕሶ እግሪ ደቂ ኣንስትዮ ብልጽቲ ተጻዋቲት 12 ሸቶ ብምምዝጋብ ድማ ጸብለል ዝበለት ፊዮና ገርግሽን ፍርያት ንኡስ ዞባ ፓራዲዞ እዮም። ነፍሲ ወከፎም ድማ ከ2,000 ናቕፋ መተባብዒ ገንዘብ ምስክርነቶም ዝገልጽ ተወሳኺ ሽልማት ካብ ኢድ ኣመሓዳሪት ናይቲ ንኡስ ዞባ ወሲዶም። ብትምህርቲ እየ ጀሚረ ኩዕሶ። ካልኣይ ናይ ትምህርቲ እንዳተፃወትኩ ኣብ ግራስሩት ይርእኒ ፊልድ። ካብኡ ከዓ ናይ ዞባ ማእኸል ተፃዊተ ከረን ከይደ ከዓ ናይ ብልፅትን ሸቶ ጎልን ተባሂለ ከዓ ብልፅቲ ተፃዋቲት። እወ፣ ናይ ብሓቂ ዓቢ ኣበርክቶ ገይሮምለይ እዮም። ኣብ ኩሉ እቲ ናይ ከዓ ሓጊዞምኒ እዮም። እስካብ ሕጂ ክዓቢ ዝገበሩኒ እውን ከየመስገንኩዎም ክሓልፍ ኣይደልን። ንኩሎም ኣሰልጠንተይ፣ ካብ ኩሎም ኣሰልጠንተይ ዝብገስ፣ ካብ ግራስሩት ዘዕበዩኒ። ንኡስ ዞባ ፓራዲዞ ሰለስተ ምምሕዳር ከባቢ ማለት ዓዲ ሰግዶ፣ ዓዲ ኣዕቤቶ፣ መካነ ገነትን ዘለዋ ምምሕዳር ንኡስ ዞባ ኮይና፣ ሓንቲ ጓል ኣንስተይቲ ትርከቦም ኣርባዕተ ዓለምቲ ኣለዋ። ኣብ ናይ ዲቪዥናት ግጥማት ሱፐር ዲቪዥን ኤ ዞባ ማእከል ምምሕዳር ንኡስ ዞባ ፓራዲዞ ካብ 2010 ክሳብ 2021 ዝነበረ ዓመታት ስፖርት ሓንሳብ ጥራያ ናብ ካልኣይ ዲቪዥን ወሪዳ ነይራ።